መሶብ፣ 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 መሶብ። ፍልጠት፣ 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 ፍልጠት። መሶብ፣ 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 መሶብ። ፍልጠት፣ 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 ፍልጠት። እዚ መደብ እዚ ንግሆ ብድምፂ ሓፋሽን ሬድዮ ዛራን ካብ 6 ክሳብ 6:30 ቅድሚ ቀትሪ፣ ከምኡ እውን ቀትርን ምሸትን ብሬድዮ መሶብ ፍልጠት። ሰላም ዝኸበርኩም ተኸታተልቲ መደብ መሶብ ፍልጠት። ናይ ሎሚ ትሕዝቶ መደብና መቐጸልታ ናይቲ ኣብ ዝሓለፈ ክልተ መዓልታት ብምኽንያት 25 ዓመት ረፈረንደም ካብ ጋዜጣ ሓዳስ ኤርትራ ካልኣይ ዓመት ቁጽሪ 68 ንዝተወስደ ኢና ከም ዘለዎ ናባኻትኩም ከነብሎ። ናይ ሎሚ ርእስትና ትዕዝብትታት ወጻእተኛታት፣ ርእይቶታት ህዝቢ፣ ከምኡ እውን ዕላል ረፈረንደም ንዝብላ ኢና ከነቕርበልኩም። ሰናይ ምክትታል። ደም ጀጋኑ ከይነቐጸ፣ ጥረ ስጋኦም ካብ ኣዕጽምቶም ከይተፈልየ፣ ብዝኸፈለቶ ደቃ እዛ መሬት ዘይጸገቡላ ኣለዉ ኢደ በይዛ ጓኖት። ውሳኔ ህዝባ መሪርዎም፣ ንዘይጠቅም ረብሓ ከንቱ ሕልሞም። በዓል መን እዮም ዝሕለቑ ሎሚ? ኣበይ ነይሮም እዮም ህዝብና ክደሚ? ብሃይማኖት ክገዝኡና ዝበለ ስልቶም፣ ትርጉም ሬፈረንደም ዘይስሙ ቀቢኦም፣ ንባርነት ኣሕሊፎም ክህቡና። ዘገርም እዩ ንናጽነት ዘይብሎም ሕልና። ዘገርም እዩ ንናጽነት ዘይብሎም ሕልና። ሪፈረንደም፣ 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 ሪፈረንደም። ትዕዝብታት ወጻእተኛታት። ሪፈረንደም፣ ሪፈረንደም፣ ኤርትራ ኣብዚ ሰሙን እዚ ተራእዩ ዘይፈልጥ ዋሕዚ ወጻእተኛታት ትዕዘብ ኣላ። ሰላምን ምርግጋእን ሰፊንዋ ንኸምዚ ዓይነት መስተኣንግዶ ብምብጽሓ ድማ ብዙሓት ካብኣቶም ዮሃና ይብሉ ኣለዉ። መስርሕ ሪፈረንደም ተጀሚሩ ሳልሳይ መዓልቲ ሒዙ ኣሎ። ኣብ ድሮ ናይዛ ኣብ ታሪኽ ኤርትራ ፍልይቲ ዝኾነት ዕለት ምድማጽ ንብርክት ዝበሉ ከም ተዓዘብትን ዕዱማትን ዝመጹ ወጻእተኛታት ርእይቶምን ስምዒቶምን ሓቲትናዮም ኔርና። ናይ ገለ ካብኣቶም ድማ እንሆ። ኮሊን ለጂም፣ እንግሊዛዊ ምሁር፣ ንረፈረንደም ዝተገብረ ምቅርራብ ብጣዕሚ ዝነኣድ እዩ። ንኤርትራውያን ናይ መጀመርታ ፖለቲካዊ ተመክሮኦም ስለ ዝኾነ ድማ ዓቢ ግምት እየ ዝህቦ። ብውሕዱ ወጻኢ ከምዚ ዓይነት ምድላዋት ምግባር ንኹላትና ተዓዘብቲ ኣገሪምና ኣሎ። ህዝቢ ኤርትራ ድሕሪ ናይ 30 ዓመታት መሪር ብረታዊ ተጋድሎ ናጽነቱ ካብ ዝረክብ ድሮ 2 ዓመት ሓሊፉ ኣሎ። ካብ መብዛሕትኡ ዝሰምዖ ዝነበርኩ ድማ ስለምንታይ ረፈረንደም የድሊ? ስለምንታይ ከ ን2 ዓመት ትጽቢት ዝብል እዩ ነይሩ። እዚ እንታይ የርእየካ? እዚ ህዝቢ እዚ ረፈረንደም ተገይሩ ኣይተገብረን ምርጭኡን ድሌቱን ኩሉ ግዜ ናጻ ህዝቢ ምዃን ጥራይ ከም ዝኾነ እዩ። ከምቲ ውሽጢ 30 ዓመታት ዝረኣኹሞ ጽንዓትን ተወፋይነትን ሕጂ እውን ከምኡ ይጽበየኩም ኣሎ። ብድሆ ኤርትራውያን ኣብ ኣፍሪቃ ጥራይ ዘይኮነስ ኣብ ኩሉ ኩርናዓት ዓለም እውን ኣዝዩ ፍሉይን ኣደናቕን እዩ። እዛ ናይ ረፈረንደም መዓልቲ ከኣ ንኤርትራውያን ጥራይ ዘይኮነስ ንኣፍሪቃውያን እውን ዓባይ ዕለት እያ። ኣምባሳደር ፓፓ ሉዊስ ፎል፣ መራሒ ጉጅለ ልኡኽ ውድብ ሓድነት ኣፍሪቃ። ህዝቢ ኤርትራ ኣብ ድሮ ረፈረንደም ክዕዘቦ ከለኹ ክሳብ ክንደይ ዕድሉ ባዕሉ ናይ ምውሳን ድሌት ከም ዘለዎ ኣረጋጊጸ። ሰላምን ምርግጋእን ሰፊኑ ከም ዘሎ እውን ሙሉእ ብሙሉእ ተዓዚበ። ብቐደሙ እውን እዚ ህዝቢ እዚ ዝደለዮ እዚ ጥራይ እዩ ነይሩ። ናይ 30 ዓመት ኣብ እምነቱ ከም ዝጸንዕ ከኣ ገይርዎ። ኣፍሪቃውያን ካብቲ ዝሓለፈ ጌጋና ክንመሃር ኣሎና። ድሕሪ ውጽኢት ረፈረንደም ከኣ ኤርትራ መበል 52 ኣባል ውድብ ሓድነት ኣፍሪቃ ክትከውን ትምኒትና እዩ። ፕሮፌሰር ኣማኑኤል ጉትማን፣ ልኡኽ መንግስቲ እስራኤል። ውጽኢት ሪፈረንደም እንታይ ከም ዝኸውን ንኹላህና ብሩህ እዩ። እዚ መስርሕ ሪፈረንደም ንኤርትራውያን እቲ ዝነበሮም ሓድነትን ምትሕቑቓፍን ዝያዳ ዘትርሮ መሳርሒ እዩ። ንኤርትራውያን ከኣ ናይ ሰናይ ትምኒተይ መልእኽቲ ከመሓላልፈሎም እደሊ። በዚ ኣጋጣሚ መንግስትን ህዝብን እስራኤል ድማ ንህዝቢ ኤርትራ ሓገዞም ከወፍዩ ድሌት ከም ዘለዎም ከረጋግጸልኩም እፈቱ። ፕሮፌሰር እንድርያስ እሸቱ ኣብ ኣሜሪካ መምህር ዩኒቨርሲቲ። ቅድሚ ሕጂ ህዝቢ ኤርትራ ዕድሉ ባዕሉ ዝወሰነሉ መድረኽ ኣይነበሮን። ዕድል ህዝቢ ኤርትራ ዝውስን ባዕሉ እዚ ህዝቢ ጥራይ እዩ። ኢትዮጵያውያን ብዛዕባ ረፈረንደም ጠቓሚ ዝበልናዮ ርእይቶ ክንህብ ንኽእል እኳ እንተኾንና፣ ባዕላትና ክንውስንን ድምጺ ክንህብን ግን መሰል የብልናን። መጻኢ ዕድል ኤርትራ ንኤርትራውያን ጥራይ ዝምልከት ጉዳይ እዩ። ሰነተር ሚካኤል ኣኪለ፣ ባይቶ ጣልያን። ኣብ ኤርትራ ኣብ ድሮ ሬፈረንደም ንዝረአ ዘሎ ሃዋሁ ብጣዕሚ ዘሐጉስ እዩ። ኣሉታዊ ኩነታትን ፖለቲካዊ ውጥረትን ጨሪሶም የለውን። ኩሉ ኣብ ጎደናታት ትሪኦ ሰብ ሕጉስን ኣብ ነብሱ ብምሉእ ተኣማንነት ዘለዎ ጥራይ እዩ። ኤርትራውያን ጽንኩርን ነዊሕ ናይ ኲናት ኩነታት ስለ ዘሕለፍኩም፣ ኣብዚ ዞባ እዚ ከም ዓቢ ኣብነት ኢኹም። ኣብዚ ሃገር ዘሎ ሰላም ከኣ ንብምሉኡ ቀርኒ ኣፍሪቃ ከም ዝጸልዎ ኣይጠራጠርን እየ። ዶክተር መሓመድ ዓብደልወሃብ ኣልሳክት፣ ኣቦ ወንበር ልኡኽ ማሕበር ሃገራት ዓረብ። ንረፈረንደም ኤርትራ ዓለም ትከታተሎ ኣላ። ብዛዕባ ውጽኢቱ ፍርሒ የብለይን። መንግስቲ ኤርትራ ካብ ኩሉ ኩርናዓት ዓለም ተዓዘብቲ ምዕዳሙ እውን ጽቡቕ እዩ። ምኽንያቱ ሓድነትን ሓባራዊ ድሌትን ህዝቢ ኤርትራ ክዕዘቡ ዘኽእሎም ስለ ዝኾነ፣ ንረፈረንደም እኹል ምድላዋት ኢኹም ጌርኩምሉ። ብኣድናቖት እዩ ዝጥምቶ። ርእይቶታት ህዝቢ። ሸቃ ጊላይ ሓጎስ። እዛ መዓልቲ እዚኣ ደስታይ፣ ሓጎሰይ፣ ብርሃነይ፣ ናጽነተይ፣ ክብረተይ፣ ሰላመይ እያ ዝብላ። ምርጫይ ከኣ ሰማያዊት ወረቐት እያ። ረፈረንደም 10 ግዜ እውን እንተተኻየደ፣ ንሕና ኤርትራውያን ምርጫና ሓንቲ እያ። እወ ንናጽነት። ሰማያዊት ወረቐት ትርጉማ እንታይ ምዃኑን ኣበይ ከም እትኣቱን፣ እንትርፎ ብህይወት ምህላው ዘጠራጥር ፍጡር ዝጋገ ሰብ ዘሎ ኣይመስለንን። ኤርትራውያን ብሓድነትና ፍጹማት ኢና። ዝጎድለና ነገር የልቦን። እዚ ተቐሪቡ ዘሎ መኣዲ ናጽነት ተኾላሊስናን ሓቢርናን ምፍጻሙ እዩ። ካልእ እሞ እንታይ ኣሎ? ወይዘሮ ለተንስእ ኣልመዶም። ካብዚ ንላዕሊ ታሕጓስ ከመይ እሞ ክኸውን? ኣብዛ ግዜ እዚኣ ናጽነት እዩ ዝስምዓኒ። ታሕጓሰይ እንተገለጸለይ እስከ ክዕልል። መሓመድ ኣብራር ስዒድ ዕንከር። ህዝቢ ገና ከይወግሐ ብለይቱ ኣብዚ ነቑጣና ንኸድምጽ ተሰሪዑ ጸኒሑ። እቲ መስርዕ ነዊሕ እዩ ነይሩ። መስርዕ ንሸመታ ባኒ እንተዝኸውን ምሓረቕና። ግን እወ ንናጽነት ብምንባሩ ኣሐጒስና። መዓልቲ ድምጺ ከይሓልፎ ድቃስ ስኢኑ ዝሓደረ ኩሉ ምእንቲ መሰሉ ብሓባር ንምድማጽ እዩ። ምኽንያቱ ምልክት ሓጎስና፣ ክብረትና ምዃና ስለ ንፈልጥ። ገዛኢ ኣስገዶም፣ ስንኩል ብምዃነይ ስነ ኣእምራዊ ጭንቀት ነይሩኒ። እዚ ድማ ቅድሚ ሕጂ ቆላሕታ ስለ ዘይተገብረለይ እዩ። እዚ ረኺበዮ ዘለኹ ናይ ናጽነት ቅሳነት ግን ነቲ ዝነበረኒ ጭንቀት ደቢሱለይ ኣሎ። ባሻይ ረዳእ ገብረጻድቕ። ዕድመይ ብታሪኽ ዘይኮነስ ብኣካል ኣርኪበሎም እየ። ምስቲ ግዜ እቲ ኣነጻጺርካ ክረአ እንከሎ ድማ ህዝብና ቅድም ባርያ ነይሩ፣ ሎሚ ጎይታ፣ ሕሱር ነይሩ፣ ክቡር ኮይኑ ኣሎ። ደመቀሽ በኹሩ። ን2 ዓመት ዝተጸበናዮ ዓውዲ ንሓፍስ ኣለና፣ ናጽነትና ኸኣ ነረጋግጽ ኣለና። ስለዚ ዓቢ ሓጎስ እዩ ዝስምዓኒ። ደጊም ኣብ ዓለምና ብሰላምን ናጽነትን ክንነብር ኢና። ዓብደላ ኣሕመድ። ኣብ ግዜ ሃይለ ስላሴ ካብቶም ንተቓውሞ መግዛእቲ እምኒ ዝድርብዩ ዝነበሩ ሓደ እየ። ሕጂ ድማ ካብቶም ንተቓውሞ መግዛእቲ እታ ቀያሕ ወረቐት ናብ ጓሓፍ ዘእተዉ ሓደ ብምዃነይ ዝስምዓኒ ሓጎስ ወሰን የብሉን። ወይዘሮ ኣብርሀት እምባየ። ሰለስተ ደቀይ ኣብ ሜዳ ተሰዊኦም። ኣይሓዘንኩን ግን፣ ምኽንያቱ ብመስዋእቶም ካብቲ ዝነበርክዎ ናይ ሕስረትን ውርደትን ዘመን ናብ ናጽነት ስለ ዝኣተኹ። ሕጂ ድማ ነቲ ህይወቶም ከፊሎም ዘምጽእዎ ናጽነት ንዓለም ንምፍላጥ ድምጸይ ሂበ። ኣቶ መሓመድ ብርሃን ኣሕመድ ማዕሩፍ፣ ኣብዚ መዓልቲ እዚ ካብዚ ዞባና ዘገርም ነገር ገጢሙና። ዓበይቲ ካህናትን መሻይኽን ግዜ ንኸየሕልፉ ንኣብያተ መስጊድን ኣብያተ ክርስቲያንን ምኻድ ገዲፎም ናብዚ ሰዓት 1 ናይ ለይቲ መጺኦም ቦታ ሒዞም። ኣብዚ ኮይኖም ድማ እዞም ኣመንትን መራሕትን ሃይማኖት ክጽልዩን ክሰግዱን ርኤ። ንዓይ እዚ ካብ መጠን ንላዕሊ ኣሐጒሱኒ። ሓዳስ ጸጋይ። ድሕሪ ናይ 20 ዓመታት ስደት ኣብ ሃገረይ ኮይነ ንናጽነት ከድምጽ ከለኹ፣ በዚ ብርሃን እዚ ድማ ወዲ መሬት ንዘለኣለም ኣብ መሬቱ ንኽነብር፣ ኤርትራ ኸኣ ንዘለኣለም ናጻ ሃገር ክትከውን ከላ ዝስምዓኒ ዘሎ ሓጎስ መግለጺ እስእነሉ ኣለኹ። ስንኩል ብምዃኑ ብዓረብያ ተደፊኡ እዩ ናብቲ መድመጺ ነቑጣ መጺኡ። መንግስተኣብ ተወልደ ኣዝዩ ድኹም እዩ። ምዝራብ የጸግሞ፣ ኣድሚጹ ምስ ወጸ ግን ብድኹም ድምጺ፣ "ዓወት ንሓፋሽ፣ ሰማያዊት" ኢሉ። ኣበበሽ ገብረትንሳኤ። ኣብ ክንዲ ኣብ መሬት ድሊ ዘኸጋጥመኒ ዓቢ ጸጋ እዩ። እዚ ብመስዋእቲ ኣሕዋትና ዝመጽእ ዓወት እዩ። ኣብ ዓደይ ተረኺበ ንናጽነት ከድምጽ ከለኹ ብጣዕሚ እየ ዝሕጎስ። መጻኢት ኤርትራና ድማ ዕምባባን ለምለምን ክትኮነልና ብሓባር ክንጽዕር ኣሎና። ደቂ ኤረ ናጽነት ንኸምጽኡ ን30 ዓመታት ኣብ በረኻታት ከርተት ኢሎም እዮም። ድሕሪ እዚ ረፈረንደም ግን ብናጽነትና ኮሪዕና መነባብሮ ኩሉ ኤርትራዊ ክመሓየሽ በዓል ምልእቲ ተስፋ እየ። ብላይ ጸሊም ልኬፉ ካጻደት ከደኒ ሓኮላ ኣይትሕዘኒ። ዕላል ሬፈረንደም። ኣብ ኣውራጃ ባርካ ወረዳ ራህያ ዓባዩ ናይ መድመጺ ነቑጣ ኣፍረደት ዝመጻ ሰለስተ ኣዴታት ሰለስተ ኣወዳት ወሊደን። እዘን ኣብ ሓንቲ ነቑጣ ዝወለዳ ኣዴታት ዝተሰምዐን ሓጎስ፣ ንሕና ንናጽነት ሃገርና ከየድመጽና ንኸይንተርፍ ክንብል ናብዚ መጺእና። ሓንቲ ካብኣተን ኤርትራ ዝሃንጻ ትደሊ ስለ ዘላ፣ ኣብዚ መድመጺ ነቑጣ እዚ ሃነጽታ ክኾኑ ዝኽእሉ ህጻናት ወሊድና ኢላ። ኣብ ላምዛ ዝሓርቲ እቲ ከድምጽ ዝግብኦ ህዝቢ ብ23 ሚያዝያ እዩ ኣድሚጹ ወዲኡ። እቶም ዓይነ ስዉራን ሓራሳትን ግን 24 ሚያዝያ እዮም ኣድሚጾም። ካብዞም ሰባት እዚኣን 5 ዓመት ዓይነ ስዉር ኣብ ጥቓ መድመጺ ነቑጣ ኮፍ ኢሎም ረኺበዮም። ኣቦ ዓይነ ስዉር ኢኹም፣ ቀያሕን ሰማያዊትን ከመይ ጌርኩም ከተለልይወን ደኣ ኢኹም መጺእኩም? ክብል ድማ ሓቲተዮም። እንታይ ኮይኑ ዘይርድኣኒ? ጽቡቕ ገይረ እየ ዝፈልጦ። እታ ቀያሕ ንደም፣ እታ ሰማያዊት ከኣ ንናጽነት ዶ ኣይኮነትን? ኢሎምኒ። ቀጺሎም፣ ነታ ሰማያዊት ኣትሕዙኒ ኢለ ምርጫይ ንሳ ምዃና ገሊጸ ኣለኹ በሉኒ። ኣብ ዓዲ ሓወሻ ኣብ ጥቓ ቤት ትምህርቲ እቲ ዓዲ ደቂ 83 88 ዓመት ኣቦታት ብህዝቢ ተኸቢቦም ክስዕስዑ ጸኒሖምኒ። ናብኣቶም ቅርብ ኢለ፣ "ኣይሸምገልኩምን ዲኹም? ከመይ ኢሉ እዩ ሕቖኹም ዝእዘዘልኩም ዘሎ?" በልክዎም። ሓደ ካብኣቶም፣ "ደቅና ብ1978 ኣብ ድፋዓት ዓሪዶም ከለዉ፣ ኣስመራ ሎሚ ጽባሕ ይሕዝዋ እናበልና ምስ ኣዝለቑ፣ ካብ ሽዑ መዓንጣና ምስ ተኾምተረ ክሳዕ ሕጂ ጸኒሕና። ሎሚ ናጽነት ምስ ተረኽበ ሕቖ ተኺሉ። ሓጎስና ከም መንእሰያት እናዘለልና ንገልጽ ኣለና" ድማ በሉኒ። ሓንቲ ካብተን ኣብ ማእከል ደንካልያ ኣብ ከባቢ ዕዲ ከድምጻ ዝወዓላ ናይ ክልተ መዓልቲ ሓራሳት ካብ ብሄር ዓፋር፣ "ንሕና ብባህልና ካብ ገዛ ክንወጽእ ኣይግብኣናን እዩ። ሎም መዓልቲ ግን ባህርያዊ ጸገምናን ናይ ብሄር ሕግን ክዕንቅፈና የብሉን ኢልና ንኹሉ ጥሒስና ወጺእና ኣድሚጽና" ኢላትኒ። ብድሕሪ'ዚ ሰዓት 7:15 ጎደል ዓበይቲ ዓድን ኣመሓደርቲ ከተማን ኣውራጃን ካልኦት ተዓዘብትን ጋዜጠኛታትን ኣብ ዝተረኽብሉ ኣብ ዓሰብ ከቢር ኣብ ዝነበረ ሰለስተ መድመጺ ነቑጣ ምኽፋት ምቑጻር ድምጺ ተጀሚሩ። ካብ ኢትዮጵያ ካብ ዝመጹ ጋዜጠኛታት ሓደ ድማ ኣስደሚምዎ። "ወላ ሓንቲ እኮ የላን ቀያሕ" ብምባል ድማ ምግራሙ ገሊጹ። ኣብ ዓዲ ቀይሕ ናይ 3 ወርሒ ጥንሲ ዝኸዳን ብኡ ሕጽረት ትንፋስ ዘለዋን ኣብርሀት ተኽለ ከተድምጽ ምስ መጸት፣ "ከምዚ ኢልኪ ከተድምጺ ዝደረኸኪ ምኽንያት እንታይ እዩ?" ኢለ ሓቲተያ ነይረ። ከም ኤርትራዊት መጠን እወ ንናጽነት ከድምጽ ሕድሪ ስውኣት ይግድደኒ ኣሎ፣ መቓብር ስውኣት ክረግጽ ድማ ሕልናይ ኣይገበረለይን ኢላትኒ ብትሑት ድምጺ። ምድማጽ ንኽዛዘም ውሑዳት ደቓይቕ ምስ ተረፎ፣ ኣብ ኣስመራ ዝናብ ዘኒቡ ነይሩ። ህዝቢ ምጥልቃይ ከይዓጀቦ ሓጎሱ ይገልጽ ነይሩ። ሓንቲ ጋዜጠኛ ንሓደ ካብቶም ማይ እናተወቕዑ ሓጎሶም ዝገልጹ ዝነበሩ ሰባት ቃለ መጠይቕ ገይራ ምስ ወደአት፣ "የቐንየለይ" ኢላ ተበገሰት። ነዚ ዝሰምዓ ሓንቲ ኣደ፣ "ናበይ ደሊኺ? ንዕዛ ጓለይ፣ ኣባጅጎ ሕጂ እዩ ዘድምጽ ዘሎ፣ ምልእዮ ደኣ" ኢለንኣ። ጋዜጠኛታት ኢትዮጵያ ብ25 ሚያዝያ ቦም ዓበይቲ ዓዲ ኣቑርደት ኤርትራ ስለምንታይ ናጻ ክትከውን ትመርጹ ዝብል ሕቶ በቶም ጋዜጠኛታት ምስ ቀረበሎም፣ መግዛእቲ ኢትዮጵያ ኣብ ልዕሊ ህዝቢ ኤርትራን ጥሪቱን ዘውረዶ ኣረሜናዊ ግፍዕታት ብሰፊሑ ዘርዚሮም። ኣስዒቦም፣ "ወያ ደኣ ድሌትና ዓለም መታን ክትፈልጠልና ሕጋውነት ንምልባስ ኢና ረፈረንደም ነካይድ ዘለና እምበር፣ ህዝቢ ኤርትራ ናጽነት ከም ዝደሊ በቲ ከይተንበርከኸ ዘካየዶ ነዊሕን መሪርን ቃልሲ ዘመዝገቦ ዓወትን ኣመስኪሩ እዩ" ኢሎም። ኣሽንኳይዶ ክምልስዎ ብሕልሞም እውን ነቲ ዝሓለፈ መግዛእቲ ክርእይዎ ከም ዘይደልዩ ድማ ገሊጾምሉ። ህዝቢ ባርካ ንረፈረንደም ከይፈተወ እዩ ተቐቢልዎ ንዝብል ዘረባታት ከ እንታይ መልሲ ትህብሉ ዝብል ሕቶ በቶም ጋዜጠኛታት ምስ ቀረበሎም እውን፣ እዚ ዘረባ ናይቶም ናጽነት ኤርትራ ዘይተዋሕጠሎም በተኻት እዩ። ድሌትና ብተግባር ነመስክር ህዝቢ ስለ ዝኾንና ድማ ንኸንቱ ዘረባታት ዋጋ ኣይንህቦን ኢና ብማለት መሊሶምሎም። ኣብ ሳስካቱን ካናዳ እዩ። ብቐዳም 24 ሚያዝያ ኩሎም ኤርትራውያን ተቐማጦ ሳስካቱን ድምጾም ንምሃብ ናብ ኣዳራሽ ማዘጋጃ ቤት ሳስካቱን ተጓየዩ። ነቲ ውራይ ንምምዕራግ ደቂ ኣንስትዮ ዝተኸድንኦ ባህላዊ ክዳውንቲ ብፍላይ ንዓይኒ ተዓዘብቲ ዝማረኸ እዩ ነይሩ። ካብ ኩሉ ዘገረመ ግን ናይ ኣልማዝ በርሀ እዩ። ኣልማዝ ድሮ እቲ ረፈረንደም ነካይደሉ መዓልቲ ቅልውላው ተታሒዛ ኣብ ሆስፒታል እያ ኣትያ ነይራ። በዓል ቤት ኣልማዝ ምስ ኣድመጸ፣ በዓልቲ ቤቱ እተድምጸሉ መገዲ ንምሕታት ናብ ተጸዋዒ ምርጫ ኸደ። ብኣካል መጺኣ ከተድምጽ እንተዘይኮይኑ ካልእ ኣማራጺ ከም ዘየለ እቲ ተጸዋዒ ገሊጹሉ። ኣልማዝ ብዛዕባ እዚ ብበዓል ቤታ ምስ ተነግረት፣ ኣብ መንጎ ህይወት ምዕያት ግን ካብ ሆስፒታል ፍቓድ ሓቲታ ናብ መድመጺ ነቑጣ ኸደት። ክቱር ቃንዛ ሕርሲ ኣብ ገጻ እናተነበበ ድማ ድምጺ ሃበት። ብኡ ንብኡ ሆስፒታል ተመሊሳ ድማ በኹሪ ወዳ ተበኮረት። ነዚ ዝረኣዩ ተዓዘብትን ጋዜጠኛታትን ደንጽይዎም። እቲ ዝተኻየደ ረፈረንደም ንኤርትራውያን ክቡር ምዃኑ እውን ኣገሚትዎም። ዝኸበርኩም ተኸታተልቲ መደብና፣ ናይ ሎሚ ትሕዝቶና በዚ ክንዓጹ ኢና። ጽባሕ መቐጸልትኡ ሒዝና ኢና ክንቀርብ። ስለ ምክትታልኩም ነመስግን። ሰላም።